اتخالق قدلي بمحمد سعيد عثمان تسفايتين حكيم نحلافنا يتأهدو تسقاي رأسهم كابتن بصوت فليو كالزراربو سلزدلي أبصموا بوتا تتصبيهم أبقى تسفاي كتور دخام يرأى نبرا نسون بصوتون ملؤ ليتي دوكسون تسقاي ناب تسفاي بمنطع هي تسفاي دحانينا أعميقو أستنفسا قلياتهم دكيسوم قلياتهم دما كوفيلوم نابز نبورسون كلان أنا تمتا تسفاي تشغل كاللخا انت حدش نقرالو زخونة سقم انتلي نقران نمو فتح خندلي تسفاي كاسيلو ناب حانت خفل مرحم سقاي ونسعبو أما أكلتا خفلي دو بمبال بإيدو إنا ملكته إذا بسعي حجي تسويو كانت تفلطو مهرمتو كبيدي نيرو نخيسوا كلو زكا لنا جرنالو أبزبوتا خبرن متخا كأداما يسوونا كوين الله سقاي أبغوتو كبيد سكفتان ناترائي نابتسو كربيلو بمرأي مسواتو نبوري دحر حجون كقات منايو حجي قداي كبر نكبر بلو هدي إلو هو مسواتنا عنا حدش هيكونن بزح سوات كبيرناينا كبري بعد دخانا مريت كان انتا شجر اللهم أسكيفن زلو نزسو أبيكن قبرينا ما أسكي حقها بحقها مقدي أما قبر كن كبرين قل أقول انت قبرنا ونهزب غرينايو اتحطو نايزسو استراحي يكونن مسوات قصدي إزناي كبر خناتات جن كفتح له اتهم كلتا بصوت بزعبات قداي ننوح تزراربهم مسكالوت بصوتون مخارم اتسو أبي كبر زبل حطو أواترم نت قداي فتحنا من داي سقاي نابيت صحفة زباق مبار حرنة إرترا أبور السودان كخيد والسنة اتسو جن مريت كساب زمسي أبزلو كتسنح تسمامعهم اتا ترانزيت بزبل تسوع زنبرت هنصا قدم حجي زي تفلطوم بعينتهم فوليا السبات كابت تقبل استات شوعت توارح او صيرا نبرت ترانزيت اب كباب معرفو نفرتي بورت السودان تركب هنصا اب تقوانتي نتم انت هاجروم زي سمكولو جيغانو اعقيبا نبرت محرم ترأسي ملمس تحقو كلت اقارم استقورت سنكولان تقادلتي نخوق موطلا هزباو جنبار زي تخاريا هنصا أما فارق شحنت شعبت 170 كبيد مهرمت زنبرم تقادلتي أب حاران عفات أكيبهم يقلي نبرم يخون مبر بسنك مزلاق اتخبابي وحسك خوناي كالن سألأنا دفئ كساب حداي سلزبسحي كابتو بوتا كإلي توسنا اتم زفتنو بأقرم زي كل دما بمكاين مسكبيد كأنزوم ناب كبروات قعزم اتو حسنت حجوناي ترخبن سلاقي بسميناو ساحل سلازقسقسه اتوم سنكولان ناب غرغراس مرا قصلوم دحر حصير غزي اب عيت عسكروم ناي ملاي نطفتات كسلاسل جمره እዚ ቦታውን ነቶም ብሰንኪ ከቢድ ስንክልና ዝሳቀዩ ለይትን መዓልትን ጽዑቕ ምክትታል ዘድልዮም ሁስያት እሙን ስፍራ ክኸውን ኣይከኣለን ካብ ዓየት ከዓ ኣብ ውሽጢ መሬት ሱዳን ናብ ዝርከብ ጀልሃንቲ ገዓዞም ጀልሃንቲ ደረጃ ሙቐቱ ክሳብ 45 ሰንቲግሬድ ዝበጽሕ ኣዝዩ ሃሩርን ምድረ በዳዊ ባህርያት ዘለዎን ቦታ እዩ እቶም ስንኩላን ብሰንኪ ገጢሞም ዝነበረ ነባር ስንክልና ኣብ ጀልሃንቲ ክነብሩ ይኽእሉ ይነበሩን ጉባኣት ተኣላልያ ንኽረኽቡ ከዓ ናብ ፖርት ሱዳን ክጉዕዙ ተወሰነ እቲ ውድብ ትራንዚት ትበሃል በዓልቲ 3 ደርቢ ህንፃ ብኽቡር ዋጋ ተኻርዩ ኣብ ፖርት ሱዳን ኣስፈሮም ቤት ጽሕፈት ህዝባዊ ግንባር አፖርት ሱዳን ክፍሊ ማሕበራዊ ጉዳይን እቶም ስንኩላን ቅድሚ ምእታዎም በአባላት ሓፋሽ ውድባት ዘድሊ ምድላዋት ገይሮም ጸንሑ እቲ ቦታ ነቶም ስንኩላንን አለይቶምን ሓድሽ ብምንባሩ ግን ቅድሚ ሕጂ ዘይተፈተነ ዝተረረ ካልእ ገድሊ ኾኖም
ኣስታት 15 ኣባላት ሕክምና ንልዕሊ 250 ስንኩላን ከኣልዩ ጀመሩ። እቶም ስንኩላን ዳርጋ ነፍሲ ወከፎም ፍሉይ ምክትታል ዝደልዩ ነበሩ። እቶም ኣለይቲ ተጋዳላይ ሰኣና ተኣላለያ ክስዎ ኣይብሉን ብዝብል እምነት ለይትን መዓልትን ብዘይ ዕረፍቲ ክሰርሑ ጀመሩ። እቶም ስንኩላን ዝተፈላለየ ማህረምትን ዓይነት ስንክልናን ነበሮም። ገሊኦም ርእሶም ህሩማት ብምዃኖም እናወደቑ ዘንፈርፍሩ፣ ገሊኦም ኣካላቶም ለሚሱ ብዓረብያ እምበር ብእግሮም ዘይንቀሳቐሱ፣ ገሊኦም ኣብ ርእሲ መልመስቲ ዓይነ ስውራንን ጽሙማንን፣ ገሊኦም ክምገቡ ዘይክእሉ ዘርዚርካ ይውዳእን። እቶም ኣባላት ተኸፋፊሎም ለይትን መዓልትን ኣብ ስራሕ ይዋፈሩ። ነቶም ልዕሊ 250 ዝኾኑ ስንኩላን መግቢ ከዳልዉ፣ ሕክምና ዘድልዮም ክሕክሙ፣ ነታ በዓል 2 ደርቢ ህንፃ ከጽርዩ፣ ነቶም በዓላቶም ክምገቡ ዘይክእሉ ክምገቡ ዳርጋ 24 ሰዓታት ኣብ ስራሕ ይጽመዱ ነበሩ። ነቶም ሙሉእ ኣካላቶም ዝለመሰ ነፍሶም ብቁስሊ በሻዕሻዕ ዝበለ እንትርፎ ትንፋስ ካልእ ዘይብሎም ምእላይ መወዳድርቲ ነበሮን። ካብኣቶም ኣዝዮም ህሱያት ሽንቶም ዘይቆጻጸሩን ከም ዝተመገቡ ዘይርድኦምን ነበርዎም። ብሰንኪ ቃንዛ ናይ መትኒ ማለት ነርቭ ደድሕሪ ውሕዳት ደቃይቕ ክትግንጥሎም ዝጠልቡ ስንኩላን እውን ነይሮም እዮም። እንተዘይተገንጢሎም ኣብ ሕቖም ዝነበረ ቁስሊ መሊሱ ይረክስ። መትንታቶም እንዳንፈርፈረ ብኽትር ቃንዛ ስለ ዝሳቐዩ ንኽትግንጥሎም ይዕለብጡ። እቶም ኣባላት ከዓ ነዞም ስንኩላን ክገላብጡን ክሕክሙን ነፍሶም ረሲዖም ይጋደሉ ነበሩ። እቶም ብኸቢድ ስንክልና ዝሳቐዩ ተጋደልቲ ነፍሰ ምኽኣል ሓደ ካብቲ ቀንዲ መትከላቶም ስለ ዝወስድዎ ኣብ መዓልታዊ ህይወት ስንኩላን ኣበርክቶ ንምግባር ኩሉ ግዜ ምስፃዓሩ እዮም። እቶም ኣብ ዓረብያ ኮይኖም ክንቀሳቐሱ ዝኽእሉ ንጸገማቶም በዲሆም ብትግሃትን ተወፋይነትን መዓልታዊ ምስቶም ኣባላት መጎጎ ኣብ ምስንካት፣ ሽቓቕ ኣብ ምሕጻብ፣ ነቶም ነፍሶም ዘይከዱ ብፆቶም ኣብ ምእላይን ካልእ ስራሓት ኣብ ምስልሳልን ይነጥፉ ነበሩ። እዚ ነቶም ኣባላት መሊሱ ሓይልን ሞራልን ይውስኸሎም ነበረ። ተስፋይን ብጾቱን ሙሉእ ለይቲ ኣብ ከምዚ ኩነታት ሓዲሮም ከለዉ እዮም እቲ ብጻይ ዝተሰውዐ። በዚ ኣዝዮም ተሻቐሉ። ኣበይ ከም ዝቐብርዎ ድማ ሓርበቶም። ብባህሊ ህዝባዊ ግንባር ስውእ ብግቡእ ክቕበር ኣለዎም። ካብ ውሽጢ ጸላኢ ስውእ ንምውፃእ መስዋዕቲ ምኽፋል ልሙድ ተግባር ተጋዳላይ እዩ ዝነበረ። ኣብ ሜዳ ኤርትራ ስውእ ኣብ ትሕቲ ጸላኢ ከይወድቕ እንተዘይኮይኑ ናይ ቀብሪ ሽግር ኣይነበረን። ኣብ ሱዳን ግን እቲ ኩነት ዝተፈለየ ነበረ። ከም ልምዲ ንስውእ ህዝቢ ክሪኦ ይግባእን። ኣብ መምሕዳር ፖርት ሱዳን ብምኻድ ብስርዓት ክትቀብር ዝከኣል ድማ ኣይኮነን። ምኽንያቱ ኣብ ሕጋዊ መቓብርን ተቐቢርካ ሙሉእ ስነ ስርዓት ቀብሪ ክትገብር ትግደድ ኢኻ። ወረ ቀብሪ እንተተሰሚዑ ከዓ ኣብኡ ዝነብር ኤርትራዊ ክቐብር ክመጽእ እዩ። ብድሕሪኡ ወዲ መን እዩ ጓል መን እያ ዝብል ሕቶ ክለዓል ግድን እዩ። ጸጋይ ካብ ቤት ጽሕፈት ክሳብ ዝምለስ ተስፋይን ብጾቱን ብዛዕባ ቀብሪ ብዙሕ ሓሳቡን ተዘራረቡን። ኣብ ጎልጎል ክቐብሩ ኣይክእሉን እዮም። ኣብ መቓብር ከተማ ምቕባር ከም ዘይከኣል እውን ገምገሙ። ስውዕ ሒዝካ ናብ መዓስከር ህዝባዊ ግንባር ሰዋኪን ምኻድ ድማ መጓዓዝያ ዝሓትት ብምዃኑ ዝከኣል ኣይነበረን። ስለዚ ጉዳይ ቀብሪ ኣሻቓሊ ኾነ። ተስፋይን ብጾቱን ብዛዕባ እቲ ጉዳይ እናተሸገሩ ጸጋይ ካብ ቤት ጽሕፈት ተመልሰ። እቶም ኣብ ሱዳን ዝነበሩ ስንኩላን መምሕዳሮምን ርክቦምን ምስ ክፍሊ ማሕበራዊ ጉዳይ ዝነበረ። ኣብ ከምዚ ዝኣመሰለ ህጹጽ ፍታሕ ዘድልዮ ጉዳያት ግን ኣብ ፖርት ሱዳን ዝነበረ ቤት ጽሕፈት ህዝባዊ ግንባር ይራኸቡ ነበሩ። ጸጋይ ምስ ቤት ጽሕፈት ብምርድዳእ እቲ ስውእ ህዝቢ ኣብ ዘይንቀሳቐሰሉ ከባቢ መዕርፎ ነፈርቲ ብለይቲ ክቕበር ዝብል መምርሒ ሒዙ መጸ። ብመሰረት መምርሒ ህዝባዊ ግንባር ዝኾነ ስውእ ኣብቲ ዝተሰውኦ ቦታ ክቕበር ኣለዎ። እዚ መምርሒ እዚ ግን ኣብ ሱዳን ኣጸጋሚ ኾነ። እቲ ዝነበሮም ጸገም ንግዚኡ ፍታሕ ስለ ዝረኸበ ግን በዓል ተስፋይ ኣብቲ ንቡር ኣህላኽ ስርሖም ተዋፈሮም። እታ ንመሬት ከተነድድ ዝወዓለት ፀሓይ ናብ ምዕራብ ገጻ ተፈት። ተስፋይ ነቲ ዝገነዝዎ ዘደቀስዎ ብጻዮም እናረኣየ ብዛዕባ ቀብሪ ክንዱ ምሽቓሎም ኣተሓሳስቦም። ቀብርን መርዓን ኣብ ጉዕዞ ህይወት ደቂ ሰብ እቶም ዝኽበሩ ምዃኖም ዘከረ። ነቲ ክቡር ፍጡር ካብዚ ዓለም ብኽብሪ ከተፋንዎ ግቡእ ምዃኑ ሓሰበ። ተጋዳላይ ኣብ ሜዳ
قبو قبري رخبن يخون امبر مريتو بخبر تقبيلا نايزل ألم تيسو اتهبهم تقاد علي دعان فتحاتن أي تقبرلون جن مس نفسه تزاربه مريت مسيو كباب فرق ليت مسكونه بمسرس تقبره مردا كابيت صحفت ودب بيك أب مكينة مصت تسفاين بصوتون نتريسان أي تقاد علي أبتا مكينة سوعيلهم دلدلا السبات حيزهم تبقصوم كما دبهم نتسوو كما عرفونا فرتريحهم أبسط أحقول كقبرو تدالوهم مبرهت مكينة تطقيمهم زقونا سب كيرائهم أو وشت 10 دقائق حمد أدام كالبسوو تسمامعهم اتأمني يكون كوحي زير كوب مريت هادش دشي زبل سقاتهم جن زقونا سب انتريقوهم سلامنتاي أما قبر زي قبرو سلامنتاي بليت مريزهم انتاواتيهم زبل حطوخمت سلازغل كي ترائيخو قوري مدبهم قلياتهم إنا تتصناصنو قلياتهم إنا قعاتو كم تازح حسبوا نتسوو بخبري كبروهم ذكرى سماعت جيرهم دما نابوتهم تملسوم اتا تشاقلهم زنبرت قداي كبري سلستفتحت نشعو افويتا تسمعهم حمودهم نقيفهم دما عرفتنا بزيهب سرح مقلاي وقعات اتقوم እቶም ስንኩላን ካብ ፀሓይ ጀልሃንቲ ተገላጊሎም ኣብቲ ጽቡቕ ገዛ ማይ ኤሌክትሪክ ሕክምናን ቅሳነትን ዝረኽቡሉ ሃገር ከም ዝዕቀቡ ስለዝተገብረ ገሊኦም ሓዊዮም ቃልሶም ክቕፅሉ ናብ ሜዳ ክምለሱ ከለዉ ገሊኦም ድማ ኣብኡ ከም ዝተሓጋገዙ ተገብረ ኣካዳሚያዊ ትምህርቲ ሞያን ፖለቲካን ድማ ተደራቢ ንጥፈታት ናይቶም ኣባላት ኮነ ኩናት ኣብ ሜዳ ይቕፅል ከቢድ ማሰይቲ ዝነበሮም ተጋደልቲ ድማ ናብ ሱዳን ይስደዱ ብኡ መጠን ድማ መስዋዕቲ ይውስኽ ተስፋይን ብጾቱን በተስተጠቕምሉ ኣገባብ ካብ ሰብእና ተሓብኡ ኣስታት 4 ስዋዓት ኣብ ከባቢ ማዕርፎ ነፈርቲ ምስ ቀበሩ ኩነታት ኣይጠዓመን ኣብቲ ከባቢ ሰባት ብለይቲ ክንቀሳቐሱ ጀመሩ መብራህቲ መኪና ወሊዖም ከይቀብሩ ሰጊኦም በጸልማት ድማ ዝከኣል ኣይነበረን ስለዚ ካልእ ብልሓት ክፈጥሩ ግድን ነበረ እታ ስው ኣበይ ቀበር እትብል ሕቶ ሕጂ እውን ተላዕለት ድሕሪ ብዙሕ ክትዕን ምዝርራብን ኣብቲ ከባቢ ጽሙው ዝበለ መቓብር ከም ዘሎ ተሓበሩ እሞ ተስፋይ ተስፋጽዮን ወልደ ስላሴ ዕቑባዝ ግን ካልኦትን ነቲ ቦታ ከጽንዕዎ ተሓበሩ ናብቲ መቓብር ከይዶም ከመይ ከም ዝመስልን ብኸመይ ከም ዝጥቀሙሉን ኣጽኒዖም ተመልሱ እቲ መቓብር ዓቢ ዛሬባ ኮይኑ ማዕጽኡ ከፋትን ዋርድያ ከም ዘይብሉን ስለ ዘረጋገጹ ሰብ ምስ ደቀሰ ብለይቲ ክቐብሩ ተሰማምዑ ግዜ ሻድሻይ ወራር ስለ ዝነበረ ብዙሕ ስዋዓት እናወሰኸ ኸደ እቶም ተጋደልቲ ብዙሕ ግዜ ከቐብሩ እንተተረኣዮም ኣብቲ ከተማ ዝቕመጥ ኤርትራዊ ምስቲ ዝነበረ ፈኻራታት ስርዓት ደርግ ደቅና ተሃስዮም ኢሉ ምእንቲ ከይሸቐል ምስጢር ቀብሪ ልዑል ጥንቃቐ ጠለበ ነቶም ስንኩላን እውን ይሸቕሎም ነበረ ኣብታ ምእንቲ ኣሰንኮላ መሬት እምበር ኣብ ሱዳን ክቕበር ዝደሊ ኣይነበሮምን ኣብዚ ዓድኻ ምንባር ኣይጥዑም ቀብሪ ኣይጥዑም ኩሉ ኣይጥዑም በቃ حمد مريت كاز مسلوه يلن النابلو يستنتنو نبرو كنتات نايت مقابر مستفلطه شجر قبر تفتحه مسواتي مزغاطم ليتي كباب ساعات حده نابت مقابر بمخاد بقلطف مقبار تخاله اتنو بعلو هروم رئيس زنبره دحارغن تمحايشو حكيم ممهر موزيقኛን ሳርቶን ዝኾነ ወልደ ስላሴ ዖባዝግን حكيم ናይቶም ስንኩላን ዝነበረ ተስፋይ ተስፋጽየንን ካብቶም ብተደጋጋሚ ዝቀብሩ ዝነበሩ እዮም بخمس نقصلو حد ليتي كقبر مسكدو معصوناي تمقابر تعاصيوم حلوا وتهدرات دما نت مقابر كبيبم وصنحوم انتاي كم زغبرو طفوم حلفتن ابالاتن بحبر زتيو دحرخت تعن مزرابن بزيكا اب تقوم زنبره مقابر كالا امراص قمزيل دمدموم شعو حدا حساب مصوم اتزاريبا نوح سلازنبره حلوت بزيبلو وغن نطيروم كقبرو حسبوم نتسو أم مكينة بمسكال أقفحهم بمطواي نتا مكينة أم مندق أصقعوا
ክልተ ሰባት ካብ ልዕሊ መኪና ኣብ መንደቕ ደየቡ ክልተ ካልኦት ድማ ድሕሪኦም ሰዓቡ እቶም ናብቲ መቃብር ክወርዱ ዝተዳለዉ ነጢሮም ኣብ ውሽጢ መቃብር ኣተው እሞ ኣፍራዛን ባዴላን ተቐበልዎም እቲ መሬት ምውስ ስለ ዝነበረ ኣብ ሓፂር ግዜ ጉድጓድ ኳዓቱ እቶም ኣብ ልዕሊ መንደቕ ዝደየቡ ድማ ነቲ ሬሳ ኣቐበልዎም ዕውት ስርሒት ቀብሪ ፈጺሞም ናብ ቦታኦም ተመልሱ እቶም ሓለዋለይቲ ይዝንጉዑ ስለ ዝነበሩ እዛ ኣዘንጊዕኻ ናይ መቕባር ስርሒት ዝኾነ ሽግር ከየጓነፈ ንነዊሕ እዋን ቀጸለት أنت ليتي أغافر قريت مسكونة أتابيك أب دبخ بدت تسفاين ولد سلاسن مسكالت بتصوتهم نتاس تسوأت بتصيتهم أبتا مكينة سقيلهم تبقسو نتا مكينة أبتا من لقد سكيعهم أتم حلوة يهلو كأس كيرهم إناتن كأسقسو تتناتنو دمت نبرن مريت قف زبلة تسألماتي سنبرن بعل ولدات نتخونتات مسرقاقتو كابلع المكينة كلت سبات نام مندق ديبو قتيلهم كلت خالقوت ኣብ ዝማል መንደቕ ሓኸሩ እቶም ቀዳሞት ነጢሮም ኣብ ውሽጢ መቃብር ምስ ዓለቡ ወልዳትን ተስፋይን ነቲ ሬሳ ከቐብልዎም እናተዳለዉ ርሕቕ ኢሉ ድምፂ ሰምዑ ስሩሖም ኣቋሪፆም ጽንበሉ ሓልዋ ከይኮኑ ኣዝዮም ሰግኡ ነንሕድሕዶም ተጠማመቱ ኣብ ውሽጢ ደቃይቕ ደባን ላምፓድና ዘብርሁ ሰብረት ሓልዋ ናብ ኣቶም ክመጹ ረኣዩ እንታይ ንግበር ብምባል ንሓድሕዶም ተሓታተቱ ወልዳትን ተስፋይን ከደይቦን ዝሓሰቡ ሬሳ ብጽዮም ኣብ ልዕሊ መኪና ኣቐመጥዎ ኣብ ተሓጻር ህሞት ኣብ ርእሶም ብዙሕ ሓሳባት መጸ ከሃድሙ ወይ ነቶም ሓለዋ ክጸንሕዎም ኣብኡ ተጸኒሖሞም ዝመጽእ ሽግራት ኩሉ ተራእዮም እቶም ወተሃደራት እንተርእዮሞም እንታውነቶም ከረጋግጹን መኪና ክፍትሽን እዮም ሬሳ ምስ ረኣዩ ዓብ ሰበብ ክመጽእ ምዃኑ ኣይተጠራጠሩን እቲ ሬሳ እንታዋዩ ስለምንታይ ብዘይ ሕጋዊ ኣገባብ ተቐቢሩ ነቲ ሰብ ባዕልኻትኩም ስለ ዝቐተልኩም ኢኹም ተሓቢእኩም ትቐብርዎ ዘለኹም እዝን ካልእን ሓሳባት ኣዋጠሮም እቶም ወተሃደራት ግድን ስጉምቲ ክወስድሎም ምዃኖም ኣይጠፍኦምን ኣብ ተሓጻር ህሞት ዝገብርዎ ሓርበቶም እቶም ኣብ ዝባን መንደቕ ዝነበሩ ብጾት ነቶም ኣብ ውሽጢ መቃብር ኣትዮም ዝነበሩ ኣብ ሓፂር ግዜ ስሒቦም ኣደየብዎም ነጢሮም ናብ ልዕሊ መኪና ወረዱ ወልዳትን ተስፋይን ውሳኔ ንምውሳድ ንሓድሕዶም ሕሽኽሽኽ በሉ እቶም ወተሃደራት ቀረቡሞ ዝወለደት ትውለድ ንህደም ተባሃሃሉ እቶም ወተሃደራት እንተተኪሶም ግን ዝኸበደ ሓደጋ ከም ዝመጾም ኣይተጠራጠሩን ኩሉ ጸገም እንተጸኒሑ ተሓታትነት እንተሃደሙ ካልእ ሓደጋ ነቲ መራሒ መኪና ንኺድ በልዎ እታ ሬሳን ቀባሮን ዝጸዓነት ፒክኣፕ ብርሃና ነቲ ጸልማት እናቐደደ በቲ ሰጥ ዝበለ ጎልጎል ተሓንበበት እቶም ወተሃደራት ነታ መኪና ምስ ረኣዩ ደዲሕ ራእሲ ዓቡ እታ መኪና ግን ከም ንፋስ ተወንጨፈት መኪና ምዃና እምበር እንታይ ክትገብር ደው ከም ዝበለት ኣይፈለጡን እናተጠራጠሩ ድማ ካብ ምትኳስ ተቆጠቡ እታ መኪና እናተሓንበበት ኣስታት 5 ኪሎሜትር ብምኻድ ኣብ ከባቢ ሪፋይነሪ በጽሐት ኣብቲ ቦታ ጽሙ ዝበለ ጎልጎል ረኸቡ እቶም ወተሃደራት ብእግሮም ክንድኡ ክስዕብዎም ከም ዘይክእሉ ስለ ዝገመቱ መኪና ደው ኣቢሎም ወረዱ እቲ ቦታ ንቐብሪ ምቹእ ስለ ዝነበረ ነታ ብጽይቲ ኣብኡ ክቐብርዋ ብምውሳን እናተበራረዩ ክኹዕቱ ጀመሩ እቲ ጉድጓድ ምስ ተዳለወ ድማ ሬሳ ናይታ ብጽይቶም ካብ መኪና ውሪዶም ናብቲ ጉድጓድ እናኸዱ ክልተ ሰባት ናብኣቶም ክመጹ ረኣዩ እቲ ጉድጓድ ካብ መኪና ርሕቕ ኢሉ ስለ ዝነበረ ግን ሬሳ ናብ መኪና ክመልሱ ዕድል ኣይነበሮምን እቶም ሰባት እንታወት ምዃኖም እውን ኣይፈለጡን እቲ ጋጣሚታት ገሪምዎም ሕድሕዶም ተጠማመቱ እቶም ሴፍ ዝተኸልከሉ ክልተ ሰብ ጀለብያ ሸነን እናበሉ ናብቶም ተጋደልቲ ቀረቡ በዓል ተስፋይን ወልዳትን ዝኾነ መከላኸሊ ይነበሮምን እቶም ሰብ ሴፍ ነቲ ሬሳ እንተሪኦም ከይሕብሩን ካልእ ስጉምቲ ከይወስዱን ኣዝዮም ሰግኡ ብቕልጡፍ ነቲ ሬሳ ብድሕሪኦም ከዊሎም ትኺሎም ደው በሉ እቶም ሰብ ሴፍ ደው ብምባል ነቶም ተጋደልቲ ጠመትዎም በዓል ወልዳት እውን ብግዲኦም ጠመትዎም
ክልቲኦም ተጠማመቱ ድሕርገለ ደቃይቕ ትኽ ብምባል መገዶም ቀጸሉ በዓል ወልዳት ከዓ ስጋኣቶም ስለ ዝተቐንጠጠሎም ብቕልጡፍ ነቲ ሬሳ ቀቢሮም ናብ ቦታኦም ተመልሱ እታ ተካል ለይቲ ከዓ ከም ካልኦት ለይትታት ንነፍሳ ክትብል ወግሐት ነቲ ዘጋጠመ ሽግር ኣባላትን ሓለፍትን ፈሊጦም እዮም ይኹን እምበር ሕጂ እውን ካልእ ኣማራጺ ኣይነበረን ብኸምዚ እናቐጸለ ናጽነት ኣርከበት እቶም ጀጋኑ ነቲ እናተሸቑረርካ እትነብረሉ ዓዲ ስደት ደሓንኩን ብምባል ናብ ኣስመራ ኣተዉ እቲ ንዓመታት ሃንቀው ዝበሎም ህዝቦም ከዓ ተኣምራታዊ ኣቀባብላ ገበረሎም ባህጎምን ዕላምኦምን ስለ ዝተዓወተ ስንክልንኦም ስልማት መስዋዕቶም ድማ ሃገራዊ ሞባእ ቆጸርዎም እታ ንዓመታት ዝተዓቕቡላ ህንጻ ትራንዚት ኣብ ኣእምሮ ናይ ነፍሲ ወከፍ ስንኩል ተሳኢላላ እዞም ስንኩላንን ኣለይቶምን ድሕሪ ናጽነት መስዋዕቲ ኣብ ዘጋጥሙሉ እዋን ስዉ ኣብ መቓብር ሓርበኛታት በሽሓት ህዝብን መካይንን ተዓጅቡ ታሪኽ ህይወቱ ክንበብ ብኽብሪ ክቕበር ክርእዩ እንከለዉ ኩሉ ግዜ ኣብ ፖርት ሱዳን ንቐብሪ ዘሕለፍዎ ካልእ ገድሊ ይዝክሩም ኣዘንተውቲ ወልደ ስላሴ ዖባዝጊ ወልዳት ተስፋይ ተስፋጽን ከምኡውን ጸጋይ ርእሶም